ነበርቲ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ጉልበቶምን ገንዘቦምን ብምውህሃድ ካብ ቀንዲ መስመር ጋሕቴላይ ሽዕብ ናብ ዓዶም ዘእቱ 7 ኪሎ ሜተር ጽርግያ ብወፈራ ጸጊኖም። ኣመሓዳሪ እቲ ምምሕዳር ከባቢ ኣቶ ኣድም እድሪስ ኣብ ዝሃቦ ሓበሬታ፣ ነበርቲ ዘካየድዎ ወፈራ ኣካል ናይቲ ኣብ ኩሉ ኩርናዓት ሃገር ዝሰላሰል ዘሎ መደባት ልምዓት ምዃኑ ጠቒሱ፣ ነበርቲ ብሓፈሻ፣ ደቂ ኣንስትዮ ድማ ብፍላይ ንዘርእይዎ ዘለዉ ትግሃትን ተወፋይነትን ሞጊሱ። ኣካየዲ ስራሕ እቲ ምምሕዳር ከባቢ ኣቶ ሱሌማን መሓመድ ኖርን ካብ ነበርቲ ወይዘሮ ፋጥና ስዒድን ድማ፣ እቲ መስመር ጥጡሕ ስለ ዘይነበረ ኣብ ምንቅስቓስ ክጽገሙ ከም ዝጸንሑ ብምሕባር፣ ብዘሰላሰልዎ ዕማም ጸገሞም ከም ዝተፈትሐን ንቐጻሊ ኣብ ኩሉ ወፈራዊ ማእቶት ብዝሓየለ ክነጥፉ ምዃኖም ኣረጋጊጾም። ነበርቲ ምምሕዳር ከባቢ ዓዲ ሹማ ኣብ መወዳእታ ናይ መባእታን ማእከላይን ደረጃ ኣብያተ ትምህርቲ ብቐረባ ስለ ዝተዋደዳሎም፣ ደቆም ካብ ድኻምን ሃልክን ድሒኖም ትምህርቶም ብጽቡቕ ይከታተሉ ከም ዘለዉ ብምሕባር፣ ኣብቲ ምምሕዳር ከባቢ ዝረአ ዋሕዲ ማይ ዝፍትሓሉ ኩነታት ክፍጠር ተላብዮም። ኣብ ንኡስ ዞባ ጊንዳዕ እትርከብ ምምሕዳር ከባቢ ዓዲ ሹማ፣ ካብ ሓውሲ ከተማ ጋሕቴላይ ንሸነኽ ሰሜናዊ ምዕራብ 8 ኪሎ ሜተር ርሒቓ ዝተደኮነት ኮይና፣ ብሕርሻን መጓሰን ዝናበሩ ኣስታት 400 ስድራ ቤታት ኣለውዋ።